ሰላም ዝኸበርኩም ተኸታተልቲ ፈነወ ሲነማ ሰመረ፣ ብፍላይ ድማ ተኸታተልቲ ኩርናዕ ቁም ነገር ምስ ዋዛ፣ ከመይ ቀኒኹም? ከምቲ ልሙድ ንዓኹም ንምሕጓዝ መሃርቲ ኣዘናጋዕትን ትሕዝቶ ዘለዎም ዋዛ ምስ ቁም ነገር መደባት ንምምእራር ተፈላሊና ድሕሪ ምጽናሕ እንሆ ተራኺብና። ዘለውና ትሕዝቶታት ንምክትታልን ወትሩ ኣብ ሲነማ ሰመረ ንዝቐርብ ትሕዝቶታት ብቐሊሉ ንምርካብን ድማ ሼር፣ ላይክ፣ ሳብስክራይብ ብምግባር ክትከታተሉና ከም እትኽእሉ እናዘኻኸርና ናብ ትሕዝቶ መደብ ኩርናዕ ቁም ነገር ምስ ዋዛ ከነስግረኩም። ስራሕ ስለመን? ምንባር ትርጉሙ ብዝተፈለየ ሸነኽ ወይ ኩርናዕ እንክጥመት ካብ ናብ ዝተፈለየ ኣመለኻኽታ ክወሃቦ ይኽእል እዩ። ምንባር ነታ ዝተዋህበትና ዕምሪ እንተስ ጽቡቕ እንተስ ሕማቕ ስያመ ኣትሪፍና ካብዛ ምድሪ ምስንባት ዝመግለጺኡ ሓባራዊ ትርጉም ክህልዎ እውን ይኽእል እዩ። እቲ ዘገድስ ግና ኣብዛ ናይ ምንባር ዕምርና እንታይ ኣፍሪናን ሰሪሕናን ንሓልፍ ኣለና ምግንዛብ የድሊ። ሰብ ንምንባር ምችእትን ተሃራፊትን ንምግባራ ዘሕልፎም ናይ ህይወት መስገደላት ሰጊሩ ንባህርያውያን ጸጋታትን ዕድላትን ተጠቒሙ ናብርኡ ተባሃጊትን ደስ በሃሊትን ኮይና ከሕልፋ ዕዉት ተባሂሉ ክስየም፣ ኣንጻር እዚ ምስ ዝኸውን ድማ ምስ ዘይዕዉት ክጽብጸብ ይኽእል እዩ። እዚ ብሓፈሻ ንተባላሓትነትን ተዓጻጻፍነትን እቲ ሰብ ኣብ ግምት ኣእቲኻ ወሳኒ ምዃኑ ዘይከሓድ መሰረታዊ ሓቂ እዩ። ብኻልእ መዳይ እውን ብሰንኪ ኣብ ነገራትን ኩነታትን ዘለና ኣመለኻኽታ ነቶም ኣብ ህይወትና ኣገዳስን ወሳንን ተራ ዘለዎም ባእታታት ክንከስሮም ንኽእል ኢና። ሓደ ክኢላ ጽርበት ዝኾነ ሰብኣይ ነቲ ንነዊሕ ግዜ ዝሰርሓሉን ዝፈትዎን ናይ ጽርበትን ህንጸት ኣባይትን ስርሑ ዕድመ ክደፍእ ብምጅማሩ ከም ሳዕቤኑ ድማ እናደኸመ ብምምጽኡን ክገድፎ ወሰነ። እዚ ሰብኣይ ብፍሉይ ዝልለየሉ ዝነበረ ነገራት ብኸምቲ ዓማዊል ዝደለይዎ ቅዲ ክሰርሓሎም ዝኽእል ምዃኑ እዩ። ብሳላ እዚ ድማ ኣብቲ ትካል ዝግልገሉ ዝነበሩ ብቑጽሪ ብዙሓት ነበሩ። በዚ ኩሉ ጻዕሩ ድማ ብወነንትን ማናጀራትን እቲ ትካል ወትሩ ምስ ተመስገነን ተተባብዐን እዩ። እንተኾነ ግና ምስ ስድራ ቤቱን ፈተውቱን ዘሕልፎ ዝነበረ ህይወት ኣዝዩ ድሩት ብምንባሩ ነተን ዝተረፋኦ ሒደት ናይ ምንባር ግዜኡ ምስቶም ዝፈትዎም ቀረብቱ ከሕልፎ እዩ መዲቡ። በዚ ድማ እዩ ናብ ኣካያዲ ስራሕታ ተቖጺሩ ዝሰርሓላ ትካል ብምኻድ ነዚ ስራሕ ክገድፎ ከም ዝወሰነ ዝሓበሮ። ነዚ ዝሰምዐ ኣካያዲ ስራሕ ሓሳብ እቲ ክኢላ ሰራሕተኛኡ ደስ ኣይበሎን። እንተኾነ ግና ድሌታቱ ግድን ከማልኣሉ ስለ ዝነበሮ ብዘይ ዝኾነ ዕጢጢ ተቐበሎ። እዚ ክፍጽመሉ ግና ኣቐዲሙ ሓደ ቅድመ ኩነት ኣንበረሉ። ንሱ ድማ ቅድሚ እቲ ካብቲ ትካል ምስንባቱ ሓንቲ ገዛ ንመወዳእታ ግዜ ክሰርሓሎም ዝብል ነበረ። እቲ ክኢላ ሰብኣይ ድማ ነታ ዝተዋህበቶ ናይ መወዳእታ ስራሕ ንምፍጻም ንጥፈታቱ ሓደ ኢሉ ጀመረ። እቲ ሰብኣይ ነታ ዝጀመራ ገዛ ዘይከም ቅድሚ ሎሚ ብምሉእ ተገዳስነት ክሰርሓ ኣይከኣለን። በዚ ድማ ኣብቲ ዝጀመሮ ስራሕ ብዙሕ ከይተገደሰ ንስለ ምስራሕ ክለጣጥፍ ኣይተጸገመን። እዛ ገዛ እቲ ሰብኣይ ካብ ዝሰርሐን ህንጻታት እንክትወዳደር ብርግጽ እታ ዝኸፍአት ምኾነት። እቲ ጠንቂ ድማ ኩሉ ሓሳቡ ሃሙን ቀልቡን ድሕሪ ካብቲ ትካል ምፍናዉ ምስ ፈተውቱን ስድራ ቤቱን ከሕልፎ ዝብህጎ ዝነበረ ህይወት እናተራእዮ ኣብ ጽባቐ ከየድሃበ ኣብ ሓጺር ግዜ ኣብ መፈጸምታ ስለ ዘብጽሓ እዩ። እቲ ሰብኣይ ቅድሚ ናብቲ ኣካያዲ ስራሕ ምኻዱ ንኹነታት እታ ገዛ ክግምግም ጀመረ። ብኹሉ ዘወር ኢሉ ድሕሪ ምዕዛብ ድማ ከም ዘይተመሰጠ ብዘስምዕ ምልክት ርእሱ ንየማንን ጸጋምን ኣንቀሳቐሰ። እታ ገዛ ንኽትሪኣ ደስ ዘይተብል ብዘይ ዝኾነ ሰሓቢ ቅዲ ዝተሰርሐት ኣብ ርእሲ ምንባራ ኣፍ ደጊኣ ጽብብ ዝበለን ውሽጣውን ዘይምዕሩግን ነበረ። ድሕሪ እዚ እቲ ሰብኣይ ስርሑ ብጽፉፍ ከም ዝወደአ ንምዝኽኻር ናብ ቤት ጽሕፈት እቲ ኣካያዲ ስራሕ ኣምርሐ። ኣካያዲ ስራሕ እታ ትካል ድማ ንኹሉ ኣሰራርሓ እታ ገዛ ብምዕዛብ ናብቲ ሰብኣይ ተመለሰ። ኣብ ሓጺር ግዜ ክዛዝማ ኣይተጸበኹን። ብሓፈሻ ኣብዚ ትካል ንነዊሕ እዋን ብትግሃት ክትሰርሕ ብምኽኣልካን ስምን ዝናን እዚ ትካል ልዕል ንኽብል ዝተጻወትካዮ ተራኑን ኣገዳሲ ብምንባሩን ኣዝየ ኣመስግነካ። በዚ መሰረት ዋላ እኳ ንዓኻ ዝበቅዕ ኣይኹን፣ ስለቲ ዝገበርካዮ ዘይነዓቕ ኣበርክቶ እዚ ትካል ገለ ህያብ ከበርክተልካ ስለ ዝወሰነ፣ ነዛ ንመወዳእታ ግዜ ዝሰራሕካያ ገዛ ንዓኻ ወፍይዋ ኣሎ ኢሉ ድሕሪ ምዝራብ፣ መፍትሕ ናይታ ገዛ ኣብ ኢድ ሰብኣይ ኣረኪቡ ናብ ስርሑ ተመርቀፈ። ንበይኑ ዝተረፈ ሰብኣይ ነቲ ዝረኣዮን ዝሰምዖን ዘረባ ምእማኑ ጸጊምዎ ኣብ ዘለዎ ተዓኒዱ ቀባሕባሕ በለ። ኣብቲ ተቐሚጥሉ ዝነበረ መንበር ኮይኑ ድማ፣ እዋይ ተካል ዕድል፣ ኩሉ ግዜ ብዘለኒ ብርቂ ሰራርሓን ቅድን ብብዙሓት ሰባት ከም ዘይተናኣድኩስ፣ ነዚ ኣነ ክቕመጠላ ምዃነይ ዘይፈለጥኩ ገዛ ብኸምዚ ገባብ ክሰርሓ ምኽኣለይ የሕዝን። እዚ ዝካየደ ስራሕ ከ ንምንታይ ኣቐዲሙ ንዓይ ተባሂላ ትስራሕ ከም ዘላ ክነግረኒ ዘይከኣለ? ካብቲ ቅድሚ ሕጂ ዝሰርሖ ዝነበርኩ ብዝበለጸ ቅዲ ምሰራሕክዋ ነይረ ብምባል ምስ ነብሱ ኣብ ከቢድ ጣዕሳ ተሸሚሙ ተረፈ። በዚ ድማ ኣብ ህይወቱ ኣገዳሲ ባእታ ምንባር ክኸስር ተገደደ። ዝበዝሐ ኩነታት ደቂ ሰብ ምስ ዛንታ እዚ ሰብኣይ ተመሳሳሊ እዩ። ትርጉም ምንባር ነታ እንነብራ ህይወት በቲ ውሽጥና እንብህጎን እንሓልሞን ደረጃ ምህናጻ እዩ። እንተኾነ ግና ብሰንኪ ድሩትነት ነገራት ድሌታትና ከምቲ ዝድለ ክሰልጡና ምስ ዘይክእሉ ኣብ ትሕቲቶም ንነገራት ብዝቐለለ ኣገባብ ክሰርሑ ተኽእሎ ዘለዎም ሰባት ክንወድቕ ንኽእል ኢና። ኣብ ከምዚ ኩነት ድማ ነቲ ዝተዋህበና ሓላፍነት ዘይከም ኣብቲ ፈለማ ዝነበረና ኣረኣእያን ኣጠማምታን ዘንጊዕና ሸለልትነት ሓዊስና ስራሕና ከነተግብር ምስ እንፍትን ኣብ መወዳእታ ምስ ኩነታት እዚ ሰብኣይ ዝተኣሳሰር ዕድል ከጋጥመና ስለ ዝኽእል ኣብ እንሰርሖ ትካል ከም ቀደምና ብትግሃት ክንሰርሕ ይግባእ። ምናልባት ዘይናይ እከለዩ ዝዓይነቱ ኣረዳድኣ ተቐኒትና ኣብ ልዕሊ ስራሕናን ተገልገልትናን ጉድኣት ከይነውርድ እውን ብኣግኡ ጥንቃቐ ክንገብር ይግባእ። እቲ ምንታይ ስራሕ ክብሪ ዝህብ ክብሪ ስለ ዝኾነ። ብሓፈሻ ከምቲ ንነብስኻ ጽቡቕ እትሓስበላ ካልኦት ሰባት እውን ጽቡቕ ነገር ከም ዘድልዮም ዘክር። እቲ ኣብ ልዕሌኻ ክፍጸም ዘይትደልዮ ተግባር ኣብ ካልኦት ክወርድ ኣይትብሃግ። ካብ መዝገብ ክብረ ወሰን ዓለም። ኣብ ዓለም ዘይተነግረ እምበር ዘይተገብረ የለን ክትብል ዘገድዱ ተግባራት ብዙሓት እዮም። እቶም ስሞምን ስም ሃገሮምን ኣብ መዝገብ ክብረ ወሰን ዓለም ንምስፋር ወትሩ መስተንክራውያንን ኣደነቕትን ፍጻሜታት ንምስራሕ ድቃስ ዘይብሎም ሰለም ከየበሉ ዝሓድሩን ዝውዕሉን ሰባት እንተዝጽብጸቡ ውሑዳት ኣይኮኑን። ሓደ ናይዚ ኣብነት ሰባት ብዝተፈላለየ ሜላታት ተጠቒሞም ክብደት ናይ ዝተፈላለዩ ነገራት ክስፍስፉ ምርኣዮም እዩ። ገለ ካብቲ ፍሉይነት ድማ ብስንኻ ከበድቲ ነገራት ምልዓልን ንዝተወሰነ ርሕቀት ሒዝካዮ ምጉዓዝን ብቐላጽም ዝስፍሰፍ ከቢድ ሰኸምን ካልእን ክጥቀስ ይከኣል። ኣብዚ ቀሪቡ ዘሎ ግና ፍልይ ዝበለ ኮይኑ ሓደ ሰብኣይ ብጭሕሚ መንከሱ 66 ኪሎ ግራም ንዝኽብደታ ጓል ኣንስተይቲ ብምስፍሳፉ ኣብ ዓለም ለኻዊ መዝገብ ክብረ ወሰን ሰፊሩ ይርከብ። እዚ ካብታ ኣባል ሕብረት ሶቭየት ዝነበረትን ኣብ ምዕራባዊ ገማግም ባሕሪ ባልቲክ እትርከብን ሃገረ ሊትዌንያ ዝውለድ ኣንታናስ ካንትሪማስ ዝተባህለ ዜጋ ዝተሰነደ ክብረ ወሰን እምበኣር ኣገራሚ ፍጻመ ተባሂሉ እዩ ተጸዊዑ ዘሎ። ካንትሪማስ ነዚ ክብሪ ኣብ 2013 ድሕሪ ምሓዙ ዛጊት ክወዳደሮ ዝፈተነ ኣካል ኣይተረኽበን። በዚ ድማ ነዊሕ ክቕጽል ከም ዝኽእል ይእመተሉ። መሰቕሰቕ ስኒ ኣብ ጭሕሙ ዝወተፈ ኣሜሪካዊ መዝገብ ክብረ ወሰን ዓለም ሒዙ ኣሎ። እዚ ጆል ስትራሰር ዝተባህለ ሰብ ነዚ ክብሪ ክበጽሖ ዝኸኣለ ድሕሪ እቲ ን3500 መሰቕሰቕ ስኒ ኣብ ጭሕሙ ምስኩዑ እዩ። ጆል ፍሉይ ነገር ብምስራሕ ስሙ ኣብዚ መዝገብ ንኸስፍር ወትሩ ኣብ ሓሳብ ከም ዝጸንሐ ብምጥቃስ፣ እንሆ ሎሚ ቀሊል ዝመስል ግን ከኣ ኣህላኺ ስራሕ ብምዕያዩ ሸቶኡ ከም ዝወቕዐ ይገልጽ። ንሱ ነዚ ዝተጠቕሰ ቁጽሪ መሰቕሰቕ ስኒ ኣብ ጭሕሙ ንኽሰኩዕ ኣስታት 3 ሰዓትን 13 ደቓይቕን እዩ ወሲዱሉ። ኣደነቕቲ ሓቅታት። ኣብ ዓባይ ዓባይቶ ዝርከብ ጽፍሪ እቲ ዝተሓተ መጠነ ዕቤት ዝረኣየሉ ክፍሊ ኣካላትና ክኸውን እንከሎ፣ ኣብ ማእከሊቶ ኣጻብዕቲ ዝርከብ ጽፍሪ ድማ እቲ ዝቐልጠፈ ዕቤት የርኢ። ኣብ ከባቢ መብረቕ በርቂ ዝርከብ ንፋስ ኣስታት 30,000 ዲግሪ ሴንቲግሬድ ዝበጽሕ ሙቐት ኣለዎ። እዚ ማለት ድማ ሓሙሽተ ዕጽፊ ካብቲ ኣብ መሬት ዝርከብ ሙቐት ዝዛይድ ምዃኑ እዩ። ኣብ ዓለም እቲ ዝነውሐ ግዜ ሒቕታ ሒዝዎ ተባሂሉ ተመዝጊቡ ዘሎ ኣሜሪካዊ ዜግነት ዝነበሮ ኮይኑ፣ ሒቕትኡ ካብ 1922 ክሳብ 1987 ብዘይ ዕረፍቲ ከም ዝጸንሐ ይግለጽ። ኣብ ውሽጢ ሓደ ዓመት ካብ ዝውለዱ ህጻናት፣ እቶም ኣብ ግዜ ጽድያ ዝውለዱ ካብቶም ኣብ ካልኦት ወቕትታት ዝውለዱ ህጻናት ዝቐልጠፈ መጠን ዕቤት የርእዩ። መጽናዕትታት ከም ዝሕብርዎ፣ ኣትከኽቲ ካብቶም ዘየትክኹ ሰባት ብ6 ዓመትን ፈረቓን ናይ ሙማት ተኽእሎኦም ዝቐልጠፈ ምዃኑ ይግለጽ። ኣብ ዓለም እቲ ዝዓበየ እንቅርዖብ ኣብ ምዕራብ ኣፍሪቃ እትርከብ ሃገረ ጋቦን ዝርከብ ጎልያድ ተባሂሉ ዝጽዋዕ እንቅርዖብ ኮይኑ፣ 33 ሰንቲሜተር ንውሓትን 3 ኪሎ ግራም ክብደትን ዘለዎ እዩ። ልቦናውያን ጥቕስታት። ንውሉድካ እንታይ ጌርካሎምን ገዲፍካሎምን ዘይኮነስ፣ ነብሶም ንኽኽእሉ እንታይ ኢልካዮም እዩ እቲ ዋና ነገር። እዚ ድማ እዩ ንውሉድካ ኣብዛ ዓለም ዕዉታትን ኣብነታውያንን ክገብሮም ዝኽእል። ኣና ላንደርስ። ኣብዛ መሬት ካብ ትማሊ ዝነውሕ ርሕቀት የለን። ሮበርት ኒሰን። ኩሉ ነገር ጽባቐ ኣለዎ፣ ኩሉ ሰብ ይሪኦ ማለት ግን ኣይኮነን። ኮንፊሽየስ። ኣብ መንጎ ድሌታትካን ንስኻን ከም ጎርቢ ደው ኢሉ ሓሊኹ ሒዙካ ዘሎ እንኮ ነገር እንተ ደኣ ሃልዩ፣ እቲ ናይ ምፍታን ድሌታትካን ክኸውን ከም ዝኽእል ምእማንን ጥራይ እዮም። ጆል ብራውን። ኣብቲ ድቕድቕ ጸላም ልዕሊ ዝኾነ ህሞት ጩራ ብርሃን ንምርኣይ ኢና ኣተኩረና እንዕዝዝ። ኣሪስቶትል ኣናሲስ። ኣብ ዓለም ዘይከኣል ነገር የለን። እታ ዘይከኣል እትብል ቃል ንባዕላ ብቋንቋ እንግሊዝኛ ብኣሕጽሮተ ክትጸሓፍ እንከላ እውን I am possible፣ ኣነ ይከኣል እየ እያ ትብል። ኣድረይ ሄበርን። ብትሕዝቶ መደባትና ተዘናጊዕኩምን ሒደት ቁም ነገር ከሲብኩምን ክትኮኑ ተስፋና እዩ። ኣብ ቀጻሊ ብዝተፈለየ ትሕዝቶ ኩርናዕ ቁም ነገር ምስ ዋዛ ክሳብ እንራኸብ ሰላም ወሰናይ ዝመልኦ ቅንያት ንምነ። መልኦ ቅንያት ንምነ።